ሰላም ጥዕና ሃበን ለዚ ኸበርኩ ተኸታተልቲ ባይቶና ሚድያ ዕለታዊ ዜና ሒዝና መፅና ኣለና። ፈለማ ግን ንቐንዲ ቐንዲ ኣርእስታቶም ሓይልታት ምክልኻል ትግራይ ኣብ ግንባር ርእሲ ካብ ዝረኸቡ ዓወት ንላዕሊ ኣብ ግንባር ዓፋር ከም ዝደገሞ ተሓቢሩ። ሰበስልጣናት ኢትዮጵያ ካብ ኣዲስ ኣበባ ናብ ወፃኢ ሃገራት ምሕዳም ከም ዝቐፀሉ ተሓቢሩ። ፋኖን ተወለድቲ ኦሮሞ ኣባላት ሰራዊት ኢትዮጵያ ናብ ደሴ ግንባር ንሕድሕዶም ተዋዲዮም። ኣርባዕተ ላዕለዎት ኣዘዝቲ ሰራዊት ኢትዮጵያ ተወለድቲ ኦሮሞ ዝርከቦም ብዙሓት ሰራዊት እውን ተቐቲሎም። ብሰለስተ ዙር ዝተሃነፀ ድፋዕ ጭፍራን ሚልዮን ብሓይልታት ምክልኻል ትግራይ ከም ዝተሰበረ ተገሊጹ ዝብሉን ካልኦትን ኣለውና። ሕጂ ድማ ናብ ዘርዝሮም። ፈለማ ግን ቻነልና ሳብስክራይብ ንምላትና ድማ ላይክን ሸር ምግባር ቤተሰብ ይኹኑ። ሰናይ ምክትታል። ሰበስልጣናት ኢትዮጵያ ካብ ኣዲስ ኣበባ ናብ ወፃኢ ሃገራት ምህዳም ከም ዝጀመሩ ተሓቢሩ። ኣብዚ ሕዚ እዋን መንግስቲ ኣብዪ ኣሕመድ ኣብ ደሴ ኮምበልቻን ዓፋርን ግንባራት ዝበፅሐ ዘሎ ስዕረትን ወግዓ ምፍራስ ሰራዊት ኢትዮጵያን ዝተረድኡ ሰበስልጣናት ኢትዮጵያ ብስሩዕን ብዘይስሩዕን ካብ ኢትዮጵያ ንምምላጥ ብዙሓት ፈተነታት ከም ዝገበሩን ውሕዳት ድማ ቀኒዕዎም ናብ ወፃኢ ሃገራት ምምላጥ ከም ዝኻኑ ምፅብጻብና ይዝከር እዩ። ነዚ ናይ ሰበስልጣናት ህድማ ንምዕጋት መንግስቲ ኣብዪ ኣሕመድ ናይቶም ሰበስልጣናት ፓስፖርት ኣሕዲጉ ነንሕድሕዶም ሰላሊ ብምምዳብ ኩሉ ምንቅስቃሶም ክቆፃፀር እንኳ ተፈተነ ሙሉእ ንሙሉእ ግን እቶም መምለጢ መንገድታት ክዓግቶም ኣይከኣለን። ሕጂ ድማ ናይ ሰላም ሚኒስተር ድኤታ ዝኾነ ኣቶ ታየ ደንደኣ ናብ ወፃኢ ሃገር ንምምላጥ ፓስፖርት ስለ ዝተኸልከለ ብዘይሕጋዊ መንገዲ ከም ኣቶ ዛጊድ ኣብርሃ ብደለላ ንምምላጥ ኩሉ ምድለዋት ወዲኡ ከም ዝነበረ ዝበፅሐኒ ሓበሬታ ኣመልኪቱ። ኣቶ ታየ ደንደኣ ክሳብዛ ዜና እትዳሎ ናይ ኢትዮጵያ ድሕነት ኣካላት ተዘከልኪሎሞ ካብ ኢትዮጵያ ከምልጥ ከም ዝኽእል ኣብ ወታደራዊ ኢንተለጀንስ ትኩረት ገይረን ዝሰርሓ ሚድያታት ትግምተን ይገልጽ ኣለዋ። ፋኖን ኣባላት ሰራዊት ኢትዮጵያ ተወለድቲ ኦሮሞን ኣብ ግንባር ደሴ ይዋድኡ ከም ዘለዉ ተሓቢሩ። ኣምሓራ ፋኖን ተወለድቲ ኦሮሞ ኣባላት ሰራዊት ኢትዮጵያ ናብ ዝተፈላለዩ ግዜ መጠናዊ ዝኾነ ጎንፃት ኣብ መንጎኦም እናተላዕለ ብክልቲኦም ወገናት ብዙሓት ሰባት ከም ዝመቱ ዝፍለጥ እንትኸውን እዚ ሕጂ ኣብ ግንባር ደሴ ዝተላዕለ ሓያል ጥምጥም ግን ብዓይነቱ ዝተፈለየን ብዙሓት ሰባት ብፍላይ ተወለድቲ ኦሮሞ ዝተወድኡሉን ከም ዝኾነ ተሓቢሩ። ሓንቲ ሌትስ ሪሰርች ኤንድ ኒውስ እትበሃል መርበብ ሓበሬታ ከም ዝሓበረቶ እቲ ሕጂ ኣብ ግንባር ደሴ ኣብ መንጎ ፋኖን ተወለድቲ ኦሮሞን ኣባላት ሰራዊት ኢትዮጵያ ዝተካየደ ጥምጥም መበገሲኡ ሓይልታት ምክልኻል ትግራይ ንደሴ ከተማ ንምቁፃር ነታ ከተማ ሙሉእ ከባ እትዎ ኣብ ዘለወሉ እዋን እቶም ተወለድቲ ኦሮሞ ኣባላት ሰራዊት ኢትዮጵያ ሞቴ ኣኽለና ወይ ብሰላም ኢድና ንሃብ ወይ ድማ ካብ ዝለቂቕና ኣብ ካሊእ ዝሓሸ ቦታ ኮይና ዕድልና ንፈትን ኣብ ዝበለሉ እዋን ፋኖ ግን እዚ ክልቲ ኣማራፅታት ኣይንቕበልን ዝሞተ ይሙት ወይም ዝተረፈ ይትረፍ ንሓይልታት ምክልኻል ትግራይ ክሳብ መወዳእታ ንፋለም ዝብል ከም ዝነበረ እታ መርበብ ሓበሬታ ኣቃሊዓ። ኣብቲ ዝተገበረ ጥምጥም ኣርባዕተ ኣዘዝቲ ሰራዊት ኢትዮጵያ ተወለድቲ ኦሮሞ ኮማንደር ኣሕመድ ኢብራሂም፣ ኮማንደር ግርማ፣ ኮሎኔል ሃብታሙ፣ ኮሎኔል ኣብዲሳን ካልኦት ሰራዊትን ከም ዝተቐተሉ እታ መርበብ ሓበሬታ ፀብፂባ። ሓይልታት ምክልኻል ትግራይ ኣብ ዝተፈላለዩ ግንባራት ዝገብርዎ ዘሎ ከበድቲ ውግኣት ዓወታት እናሓፈሰ ከም ዝርከቡ ተሓቢሩ። ኣብ ግንባር ደሴን ኮምበልቻን ሰራዊት ትግራይ ብዘካየዶ መጥቃዕቲ ዓበይቲ ዓወታት ከም ዝሓፈሰን ኣብቲ ግንባር ዝነበረ ዓብዪ ሰራዊት ኢትዮጵያ ከም ዘፍረሰን ዝበፅሕና ዘለዉ ሓበሬታት የመላኽቱ። ኣብቲ ግንባር ብውግእ ዝተመራኸቡን ወታደራዊ ኮማንድ ሰራዊት ትግራይ ፃውዒ ተገይርሎም ኢዶም ዝሃቡን ብርክት ዝበለ ሰራዊት ኢትዮጵያ ከም ዘለዉ ዝተሓበረ ኮይኑ እቶም ዝተረፉ ድማ ዝሓዝቦ ፀውራት ብምድርባይ ኣበረኽታት ደሴን ኮምበልቻን ከም ዝተበታተኑ ተገሊጡ። እዚ ብሰራዊት ትግራይ ዝተረኸበ ዓብዪ ዓወት ኮይኑ ብተወሳኺ ድማ ሓይልታት ምክልኻል ትግራይ ኣብ ግንባር ጭፍራ ካብ ትፅቢት ወፃኢ ዓበይቲ ዓወታት ከም ዘመዝገቡ ተሓቢሩ። መንግስቲ ኣብዪ ኣሕመድ ኣብዚ ሕጂ ሰዓት ኣብ ከቢድ ወጥሪ ዘእተወ ምትሓዝ ደሴን ኮምበልቻን ዘይኮነስ ምስባር ዓብዪ ድፋዕ ጭፍራ ከም ዝኾነ ብዙሓት ወገናት ይገልጽ ኣለዉ። ኣብ ግንባር ዓፋር ሰራዊት ትግራይ ናብ ሚሊ ኣብ ዝገብሮ ዘሎ ገስጋስ ብሰለስተ ዙር ዝተሃነፀ ኮንክሪት ድፋዕ ጭፍራ ከም ዝሰበረ ተሓቢሩ። እዚ ሰራዊት ትግራይ ዝፈፀሞ መጥቃዕቲ ልዕሊ ኣብቲ ደሴን ኮምበልቻን ዝተሰርሐ ስርሒት ዝተረኸበ ዓወት ከም ዝኾነ ብዙሓት ሚድያታት ዓለም ይገልጽ ኣለዋ። ዜናታት ናይ ዝዕለት ነዚ ይመስሉ ነይሮም። ስለምክታልኩም ነመስግን። ሰላም።